ድማ መንግስተ ሰማያት ኣብ ግራት እተሓብኤ እሞ ሰብ ረኺቡ ዝሓብኦ መዝገብ ትመስል። ብታሕጓስ ከይዱስ ዘለዎ ኩሉ ሸይጡ ነታ ግራት እቲኣ ዓደጋ። ድማ መንግስተ ሰማያት ጽብቕቲ ዕንቊ ዝደሊ ነጋዳይ ትመስል። ሓንቲ ክብርቲ ዕንቊ ምስ ረኸበ ከይዱ ዘለዎ ኩሉ ሸጠ እሞ ዓደጋ። ድማ መንግስተ ሰማያት ኣብ ባሕሪ እተደርበየት እሞ ካብ ኩሉ ዓይነት ዓሳ ዝኣከበት መርበብ ትመስል። ምስ መልአት ናብ ደንደስ ኣውጽእዋ። ተቐሚጦም ድማ ጸጽብቑ ኣብ ኣቕሕኦም ኣከቡ፣ እቲ ከክፍኡ ግና ንወጻኢ ደርበይዎ። ብመወዳእታ ዓለም ከኣ ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈልይዎም፣ ናብ እቶን ሓዊ ድማ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ነዚ ኩሉስ ኣስተውዒልኩምዎ ዶ ኣለኹም? ንሳቶም ድማ እወ በልዎ። ንሱ ኸኣ ስለዚ ንመንግስተ ሰማያት ኢሉ እተማህረ ኩሉ ጸሓፊ ካብ መዝገቡ ሓድሽን ብሉይን ዘውጽእ በዓል ቤት ይመስል በሎም። ኮነ ድማ የሱስ እዘን ምስላታት እዚአን ምስ ወደአ ካብኣ ነቐለ።